ሰላም ጥዕና ሃብለይ ክቡራት ተኸታተልተይ፣ ከመይ ትኾኑ? ከመይ ቀኒኹም? እምበኣርከስ ሎማዓንቲ ከዓ ብኻልእ ፍልይ ዝበለ ቪድዮ ተመሊሰኩም መፅየ ኣለኹ። ኣብ ዝሓለፈ ቃል ብዝኣተኹልኩም መሰረት ኣብ ውሽጢ 7 መዓልቲ ከምዚ ዓይነት ባምቡላ ተጠቂመ ከመይ ገይረ ኣብ ሰሙን 1000 ዶላር ክእቱ ከም ዝኸኣልኩ ክገልፀልኩም እየ። ብተወሳኺ ከዓ 1000 ሳብስክራይበር ከየድልየኩም፣ 4000 ሰዓት ከየድልየኩም ኣብ ዩቲዩብ ቻነል ከመይ ጌርኩም ገንዘብ ክትእትዉ ከም ትኽእሉ ክገልፀልኩም እየ ኢለኩም ነይረ። እንታይ ዝበሃል ምስላ ኣሎ ሲ፣ 7 ዓመት ከይመሃሩ 70 ዓመት ይድንቁሩ ዝበሃል ኣሎ። ምናልባት እዛ ቪድዮ እዚኣ ተኾይና 8 ደቂቃ ክትኸውን። ስለዚ 8 ደቂቕ ንኸይትከታተሉ ክትብሉ ምናልባት ነባሪ ኣታዊ ክትኸስሩ ትኽእሉ ኢኹም እሞ እዛ ቪድዮ ከየሕለፍኩም ክሳብ መወዳእታ ተኸታተልዋ። ርግፀኛ እየ ከዓ ዝኾነ ነገር ከይከሰብኩም ካብዛ ቪድዮ እዚኣ ኣይትወፁን ኢኹም። ብዙሕ ግዜ ከምዚ ናይ ትምህርቲ ቪድዮ ሸር ኣይበሃልኒ ወይ ከዓ ቪው ኣይረክብኒ። ዳትስ ዋይ እዮም ከዓ ብዙሓት ምሁራት ናትና ማለት እዩ፣ ብዙሓት ምሁራት ናይ ሓበሻ ማለት እዩ ኣብ ዩቲዩብ ኣይቀርቡን እዮም። ንምንታይ መሲልኩም? ምክንያቱ ናይ ምሁራት ሸር ኣይበሃልኒ ወይ ከዓ ናይ ትምህርቲ ቪድዮ ዘበለ ሸር ኣይበሃልኒ። ስለዚ እስኪ እዛ ቪድዮ እዚኣ ሸር ጌርና ቫይራል ንግበራ ማለት እዩ። ሶ ብዙሓት ሰባት ክመሃሩላ ይኽእሉ እዮም። መጀመርያ ብዛዕባ ዩቲዩብ ቻነል ንዛረብ እሞ ኣብ ዩቲዩብ ቻነል እንድሕር ዳ ገንዘብ ክትእቱ ተኾንካ እንታይ የድልየካ እንድሕር ኢልኩምኒ፣ ኢሜይል የድልየካ ማለት እዩ። ብሓፈሻ እንድሕር ዳ ኣብዛ ቪድዮ እዚኣ ኮመንት ክትፅሕፉ ወይ ከዓ ላይክ ክትህቡ ተኽኢልኩም፣ ንኣብነት ላይክ ኢልኩም ክትፍትንዋ ትኽእሉ ኢኹም ማለት እዩ። ላይክ ክትህቡ እንድሕር ክኢልኩም ቻነል ዩቲዩብ ኣላትኩም ማለት እዩ። ብዙሓት ሰባት እንታይ ኢልኩም ትሓቱኒ ኢኹም? ዩቲዩብ ቻነል ከመይ ጌርና ክንከፍት ንኽእል? ከመይ ጌርካ ዩቲዩብ ዝኽፈት ኢልኩም ትሓቱ ኢኹም ማለት እዩ። ዩቲዩብ ኦልሬዲ እንድሕር ዳ ኢሜይል ተሊካ ኣብ ዩቲዩብ ኣቲኻ ከዓ ዝኾነ ቪድዮ ላይክ ክትህብ ትኽእል ተኾንካ ንስኻ ኦልሬዲ ቻነል ኣለካ ማለት እዩ። እሞ ኾዳ ኣብ ዩቲዩብ ከመይ ጌርካ ኢኻ ገንዘብ ትሰርሕ ወይ ከዓ ከመይ ጌርካ ኢኻ ገንዘብ ክትእቱ ትኽእል ኢሎም ከዓ ካልኦት ሰባት ይሓቱ እዮም ማለት እዩ። ሶ ከመይ ጌርካ ኢኻ ኣብ ዩቲዩብ ገንዘብ ትእቱ? መጀመርያ 1000 ሳብስክራይበር የድልየካ ማለት እዩ። ድሕሪ 1000 ሳብስክራይበር ኣብ ተወሰነ ግዜ ወይ ከዓ ኣብ ዝኾነ ግዜ እንድሕር ዳ 1000 ሳብስክራይበር ተበፂሕካ ድሕሪኡ እንታይ ይሓተካ? 4000 ሰዓት ከዓ ኣብ ውሽጢ 365 መዓልቲ ወይ ከዓ ኣብ ውሽጢ ሓደ ዓመት ክህልወካ ክኽእል ኣለዎ ይብለካ ማለት እዩ። እንድሕር ዳ እዞም ክልተ እዚኦም ነገራት እዚኦም ተማሊእኻ ኣብ ዩቲዩብ ገንዘብ ክትእቱ ትኽእል ኢኻ። ዌል መብዛሕትኦም ሓበሻ ናትና ዝጥቀምሉ እንታይ እዩ? 1000 ሳብስክራይበር ይህልዎም፣ ድሕሪኡ 4000 ሰዓት ይእኽሉ፣ ድሕሪኡ ሞኒታይዝ ይሓቱ ማለት እዩ። ሞኒታይዝ ምስ ሓተቱ ዩቲዩብ ይቕበሎም። ድሕሪ ሞኒታይዝ ከዓ ኣብቲ ናትካ ቪድዮ ኣድቨርታይዝ ይኣትወልካ ማለት እዩ። ኣድቨርታይዝ ትእትልካ ዩቲዩብ ከዓ ገንዘብ ክኸፍለካ ይጅምር ማለት እዩ ብሓፂሩ። ኮይኑ ግን 1000 ሳብስክራይበር ንክትረክብ ዘሎ ፃዕሪ ኣነ ይፈልጦ እየ ማለት እዩ። ብፍላይ ከዓ እንድሕር ዳ ዩቲዩብ ክትከፍቱ ዕላማ እንድሕር ሃሊኩም 1000 ሳብስክራይበር ንክትረክብ ካብ ዜሮ ተበጊስካ ዘሎ ብፍላይ ተን 100 ዘለዋ ናይ መጀመርያ ብጣዕሚ ከበድቲ ምዃነን ይፈልጥ እየ ማለት እዩ። ሶ ብተወሳኺ ከዓ እቲ ዝዓበየ ዝኸበደ ከዓ 4000 ሰዓት ዝበሃል ነገር ኣሎ። ኣብዛ ዓለም ከም ዝተፈጠርካ ዋላ ሓደ ሰብ ዝፈልጥ የለን። ስለዚ ቪድዮ ፅዒንካያ ስፔሻል ቪድዮ ቀሪፅካ ኣስተኻኺልካ ኤዲት ጌርካ ገለ ገለ ብዙሕ ኢፎርት ጌርካ ኣብ ዩቲዩብ ፅዒንካያ ከይተረኣየ ስቕ ትብል። ኣነ ይዝክር ናተይ ማለት እዩ፣ ሓንቲ ቪድዮ ስፔሻል ቪድዮ ሰሪሐ እስኪ ሰባት ይፈትዋ እዮም ዝበልክዋ ሰሪሐ ኣብ ዩቲዩብ ፅዒነያ 10 ቪው ኢላ ጥራይ ስቕ ኢላ። ንዓባይ ዩቲዩብ ኣባፃሕለይ ናብ ሰባት ተበልኩ ስቕ 10 ቪው ኢላ ማለት እዩ። ከምዚ ዓይነት ነገራት ብጣዕሚ ከቢድ፣ ኣብ ዩቲዩብ ገንዘብ ንክትሰርሕ ከቢድ ዝገብሮ ነገር 1000 ሳብስክራይበርን 4000 ሰዓትን ዝሓትት ምዃኑ እዩ ማለት እዩ። ኦኬ፣ ለይቲ ከይደቀስካ 4000 ሰዓት ኣኪብካ ማለት እዩ። ደም ርሂፅካ እውን 1000 ሳብስክራይበር ኣኪብካ። ድሕሪኡ ህዝቢ ናትና ብምንታይ ይመዝነካ እንድሕር ኢልኩምኒ፣ መጀመርያ ፅባቐ ካሜራ ናትካ ይመዝነካ። ፅባቐ ካሜራ ናትካ ከዓ ገና ዩቲዩብ ገንዘብ ስለ ዘይከፈለካ ፅቡቕ ዝኾነ ቪድዮ ሒዝካ ክትመፅእ ኣይትኽእልን ኢኻ። ስለዚ በዚ ምኽንያት ሓደ ጎደሎ ክህልወካ ይኽእል። ኦኬ፣ እዚ ሓሊፍካ ድሕሪኡ እቲ ኣውትፊት ናትካ ወይ ከዓ ፊዚካል ናትካ እውን ሰብ ይመዝነካ። እንታይ ትመስል ንስኻ? ጓል ዲኻ? ምልኩዕ ዲኻ? ክፉእ ዲኻ? እንዳበለ ከዓ ሰብ ይመዝነካ ማለት እዩ። በዚ ከዓ ክትዕወተሉ ትኽእል መንገዲ እንዳፀበበ ይመፅእ ማለት እዩ። እዚ ሓሊፍካ ድሕሪኡ፣ እዚ ኩሉ ሓሊፍካ 1000 ሳብስክራይበር፣ 4000 ሰዓት፣ ናትካ ፅባቐ ናይ ካሜራ ገለ ዝብል ሓሊፍካ ከዓ ካበይ ናይ ሃገር ኢኻ ይብለካ። ኤርትራዊ ዲኻ? ትግራዋይ፣ ኢትዮጵያዊ ዲኻ? ኦኬ፣ ፀገም የብሉን። ወይ ኤርትራዊ ወይ ትግራዋይ ኢልካ ከዓ ሓሊፍካ ንበል። እዚ ምስ ሓለፍካ ኣውራጃኻ ኣበይ እዩ? ክልልካ ኣበይ እዩ? ኣበይ ምምሕዳር ኢኻ? ኣበይ ዞባ ኢኻ? ኣበይ ኢሉ ሰብ ከዓ ይሓተካ ድሕሪኡ። ስለዚ ዳትስ ዋይ ከዓ እንታይ ይኸውን ማለት እዩ? እቲ ክትዕወተሉ ትኽእል ኣብ ዩቲዩብ ከም ሓበሻ ኮንካሲ ብጣዕሚ ፀቢብ ነገር ይኸውን ማለት እዩ። ዋላ ክትዕወት ኢልካ ናብ ሓደ ብዙሓት ኣውራጃ ፅግዕ ትብል ማለት እዩ። ድሕሪኡ ፖለቲካል ኣረኣእያ ናትካ እንታይ እዩ? ደጋፋይ ዲኻ ተቃዋማይ ይብሉኻ። ስለዚ እንታይ ይኸውን ማለት እዩ? ከም ሓበሻሲ ኣብ ዩቲዩብ ክትዕወተሉ ትኽእል መንገዲ ብጣዕሚ ፀቢብ ይኸውን። ስፔሻሊ ከዓ ከም ትግርኛ ተዛራባይ፣ ከም ኤርትራዊ፣ ከም ትግራዋይ ብጣዕሚ ፀቢብ እቲ ክትዕወተሉ ትኽእል መንገዲ ማለት እዩ። 1 ሚልዮን ሳብስክራይበር ክትበፅሓሉ ትኽእል መንገዲ ሲ ኢምፖሲብል እንዳኾነ ይመፅእ ማለት እዩ። ስለዚ ከም ሓበሻ ሲ ብዛዕባ እዚ ዓቢ ጸገም ሓደ ዓቢ መፍትሒ የድልየና እዩ ኣብ ዝብል መጽናዕቲ ዝሓለፈ ዓመት የሕሊፈዮ ክበሃል ይከኣል እዩ። ከም ዘጽናዕክዎ ተኾይኑ ኸዓ መጀመርያ ከመይ ጌርካ ገጽካ ክትሓብእ ትኽእል ወይ ከዓ ገጽ ናይ ካልእ ሰብ የድልየካ እዩ ወይ ከዓ ገጽ ናይ ካልእ ሰብ ተኻሪኻ ከመይ ኢልካ ኣብ ዩቲዩብ ትሰርሕ ወይ ከም ሓደ ኤርትራዊ ትግራዋይ ዘይኮነ ከም ሓደ ኢንተርናሽናል ዝኾነ ሰብ ኮንካ ከመይ ጌርካ ኣብ ዩቲዩብ ክትሰርሕ ትኽእል ዝብል መጽናዕቲ ወሲደ። ዌል፣ መጀመርያ ምስ ሓንቲ ዌብሳይት ክላለየኩም እየ። እዛ ዌብሳይት did.com ትብል ክትከውን ኮላ ወይ ከዓ ኣብዚ ጽሑፍ ከም ትርእይዋ ዘለኹም ኣብ ጎግል ከይድኩም ሰርች ብምግባር ክትመጸኩም ትኽእል እያ። ከምዚ ኣብ ስክሪን ትርእይዎ ዘለኹም ክትመጸኩም እያ ማለት እዩ። ስለዚ ብዛዕባ እዛ ዌብሳይት እዚኣ ሙሉእ ትምህርቲ ወይ ከዓ ሙሉእ ቪድዮ እንድሕር ደኣ ተደሊኹም ኣብ ኮመንት ጸሓፉለይ ኢኹም ማለት እዩ። እንድሕር ደኣ ተተኻኢሉ ኣብዛ ዩቲዩብ ክጽዕና እየ ማለት እዩ። ተዘይኮይኑ ግን ኣብዛ ትርእይዋ ዘለኹም ኣብ ቴሌግራም ኣቲኹም ማለት እዩ @money1962 ኢልኩም ጆይን ብምግባር ኣብኡ እቲ ትምህርቲ ናይዛ ዌብሳይት ሙሉእ ክጽዕኖ እየ ማለት እዩ። ወይ እዛ ዌብሳይት ሕልፍ ሕልፍ እናበልና ብሓንሳብ ኮይና ንረኣያ። ኣብ ስክሪን ከም ትርእይዎ ዘለኹም ብዙሓት ዓይነት ገጻት ኣለዉ። ኣብ ክንዲ ናትካ ገጽ ቁሉዕ ኮንካ ኣብ ዩቲዩብ ትሰርሕ ማለት እዩ፣ ብናቶም ገጽ ክትጥቀም ትኽእል ኢኻ ማለት እዩ። ንኣብነት ከም ትርእይዎ ዘለኹም ብዙሓት ዓይነት ገጻት ኣለዉ። እዚ ንኣብነት ሓበሻ ዝመስል እዚ መሪጸ ኣለኹ ኣነ። ከም ትርእይዎ ዘለኹም እዚ ወዲ ሓበሻ እዩ ዝመስል። ስለዚ እንታይ ኢኻ ትገብር? ክልተ ኣማራጺ ኣሎ። ኣብዚ ከም ትርእይዎ ዘለኹም ስክሪፕት ዝብል ኣሎ፣ ኣውዲዮ ዝብል ኣሎ። እንድሕር ደኣ ጽሑፍ ሂብካዮም ሙሉእ ቪድዮ ክሰርሑልካ እንተኾይኖም ንስኻ ኣብዛ ስክሪፕት ትብል ዘላ ኣቲኹም ክትጽሕፉ ትኽእሉ ኢኹም። እንድሕር ደኣ ናተይ ድምፂ ጥራይ ዝደለኽዎ ብዛዕባ ፖለቲካ ድዩ ብዛዕባ ዝተፈላለየ ነገር ተዛሪበ ግን ከዓ ናተይ ገጽ ዘይረአ ብኻልእ ናይ ሰብ ገጽ ክጥቀም እንተኾይነ ከዓ ኣብዛ ኣውዲዮ ትብል ዘላ ብምእታው ናተይ ድምፂ ሪከርድ ዝገበርክዎ ይጽዕኖ ማለት እዩ። እሱ እውን ከርእየኩም እየ። መጀመርያ ብጽሑፍ ንርአ። ሕጂ ብጽሑፍ ትግርኛ ስለ ክጽሕፍ ዝኾንኩ መጀመርያ ኣብዛ ላንጉጅ ትብል ዘላ ኣትየ እታ ክብላ እየ ናብ ኣምሓሪክ ክቕይራ እየ ማለት እዩ። ኣምሓሪክ ዝብል ኦፕሽን ኣለኒ፣ ኣትየ ኣለኹ። ድሕሪኡ መቕደስ ዲኻ እማሃ ብለኒ ኣሎ። ጓል እያ መቕደስ ማለት እዩ። ጓል ተመሪጽኩም ካብዚኣተን መቕደስ ትገብርዋ፣ ወዲ ተኾይኑ ግን እማሃ ኢና ክንገብራ ማለት እዩ። ሶ እማሃ ኢለ ኣለኹ። ስለዚ እንታይ ክብላ እየ? ሰላም ክቡራት ሰላም ክቡራት ተኸታተልተይ ትብል ገይረ ኣለኹ ማለት እዩ። ስለዚ ሰላም ክቡራት ተኸታተልተይ፣ ከመይ ቀኒኹም? ኦኬ፣ ሰላም ክቡራት ተኸታተልተይ ከመይ ቀኒኹም ኢልኒ ኣሎ ማለት እዩ። ስለዚ ነዚኣ ክዛረበለይ ተኾይኑ መጀመርያ እቲ ድምፂ ክሰምዖ ኣለኒ። ኣብዛ ኣውዲዮ ትብል ዘላ ክጥውቃ እዩ። ሰላም ክቡራት ተኸታተልተይ ከመይ ቀኒኹም? ዌል፣ ናይስ። ድምፂ ከተስተኻኽልዎ ትኽእሉ ኢኹም። ብሓፈሻ ድሕሪኡ እዛ ስእሊ ዘላ እንድሕር ደኣ ብቪድዮ ክብለለይ ተኾይኑ ኣብዛ ጀነሬት ቪድዮ ትብል ዘላ ኣትየ። ዌል፣ ድሕሪ ድምፂ ቪድዮ ክሰርሓለይ ተኾይኑ ኣብዛ ጀነሬት ትብል ዘላ ክኣቱ እየ። ጀነሬት ክብላ እየ። ሕጂ ከም ትርእይዎ ዘለኹም ቪድዮ ትሰርሓለይ ኣላ ምስቲ ድምፂ ናተይ ማለት እዩ። ተመሳሳሊ ወላ ሓደ ሰብ ክፈልጦ ኣይክእልን እዩ። ኦኬ፣ we have successfully generated ትብለኒ ኣላ። ስለዚ ንስማዕ እያ ከመይ ከም ዝኸውን። ሰላም ክቡራት ተኸታተልተይ ከመይ ቀኒኹም? ዌል ዶን። ጽሑፍ ሂብናዮ ንሱ ኸዓ ብቪድዮ ሰሪሖምሎ ኣለዉ ማለት እዩ። ዌል፣ ድምፂ ሂብካዮም ቪድዮ ክሰርሑልካ እንድሕር ደኣ ተኾይኖም ከዓ ከርእየኩም እየ ማለት እዩ። መጀመርያ ግን ኣነ ገለ ሓቅታት ከካፍለኩም እየ ብድምፂ፣ ካብ ናቶምን ካብ ናተይን ኣየናይ ጽቡቅ ክትርእይዎ ኢኹም ማለት እዩ። 600 ዜሮ ዘለዎ ቁፅሪ ሰንቲልዮን ከም ዝበሃል ትፈልጡ ዶ? ኣብ ዓለምና ካብ ከዋኽብቲ ንላዕሊ ማለት እዩ፣ ካብ ከዋኽብቲ ዝበዝሑ ቫይረስ ከም ዘለዉ ትፈልጡ ዶ? ዝበዝሐ ኣልማዝ ናይ ዓለምና ኣብ ኣፍሪቃ ከም ዝርከብ ትፈልጡ ዶ? ብዙሕ ህዝቢ ናይ ኣፍሪቃ ብሓፈሻ ክረአ ከሎ 1.2 ቢልዮን ምዃኑ ትፈልጡ ዶ? ኣብ ኣፍሪቃ ልዕሊ 2000 ቋንቋ ከም ዘሎ ትፈልጡ ዶ? ኦኬ፣ ኣውዲዮ ሂብኩሞም እንድሕር ደኣ ቪድዮ ክሰርሑልኩም ተኾይኖም ከዓ መጀመርያ ኣብዛ ኣውዲዮ ትብል ዘላ ንኣቱ። ዌል፣ ድሕሪኡ ኣብዛ upload your own voice ትብል ዘላ ንጥውቕ። ሶ ድሕሪኡ ነታ ናትኩም ኣውዲዮ ተምፅዋ፣ ናተይ ኣብዛ ኣላ ማይ ኣውዲዮ ትብል፣ እታ ድምፂ ሪከርድ ዝገበርኩማ ማለት እዩ። ዌል፣ እዚ ኣዳልያትለይ ኣላ። ስለዚ ድሕሪኡ እታ ክብላ እየ ጀነሬት ቪድዮ ክብላ እየ። ከም ትርእይዎ ዘለኹም መፅያትለይ ኣላ፣ ደጊመ ጀነሬት ትብላ እየ። ኦኬ፣ ድሕሪኡ ተሰሪሓትለይ ኣላ። ኣብዛ ሰለስተ ነጥብታት ዘለዋ ጥውቕ ኣቢለ ዳውንሎድ ቪድዮ ይብላ። ኦኬ፣ ወሪዳ ትብለኒ ኣላ። ዳውንሎድ ጌርኩም ናብ ዝደለኹሞ ሶሻል ሚድያ ወይ ከዓ ናብ ዩቲዩብ ክትፅዕንዎ ትኽእሉ ማለት እዩ። ዌል፣ እዛ ዌብሳይት እዚኣ እቲ ናይ ፖለቲካ ኣውራጃ ክልል ዝበሃል ነገር ፈቲሓትልኩም ክትከውን ተስፋ ይገብር። ሕጂ ናበይና ክንከይድ? 1000 ሳብስክራይበርን 4000 ሰዓትን ከይኣከብካ ከመይ ጌርካ ኣብ ዩቲዩብ ገንዘብ ትሰርሕ ኢና ክንርኢ ማለት እዩ። ካብ ናተይ ተመክሮ ዝሓለፈ ማለት እዩ፣ እዛ ዘረኣኹም ዌብሳይት ምስ ፈለጥክዋ ድሕሪኡ ናይ ኣምሓርኛ ቻነል ከፊተ፣ ድሕሪ ናይ ኣምሓርኛ ቻነል ኤርትራዊ ምዃነይ እቲ ኣክሰንት ናተይ ከይፍለጥ ማለት እዩ፣ ካልኦት ካልኦት ዝብሉ ናይ ፖለቲካ መርገፂታት ከይመዛዘን ማለት እዩ። እንታይ ገይረ? በዚኣቶም ተጠቂመ ሓንቲ ቻነል ከፊተ ኣርባዕተ ቪድዮ ሰሪሐ። ኣርባዕተ ቪድዮ ምስ ሰራሕኩ ልዕሊ 100,000 ተራእየለይ፣ 1000 ሳብስክራይበር ዘይኮነ ብዙሕ ሳብስክራይበር ኣኪበ ማለት እዩ። 1,000 ዶላር ከዓ ኣብ ውሽጢ ሰሙን ዝኣክል መዓልትታት ክእቱ ክኢለ። ስለዚ እንታይ ኢለ ንምንታይ ናብ ህዝበይ ዘየካፍሎ ዝብል ሓሳብ መፂኒ ማለት እዩ። ሶ እቲ ናይ ዌብሳይት ነገር ንግደፎ እሞ 1,000 ሳብስክራይበር 4,000 ሰዓት ከይሃለውካ ከመይ ጌርካ ገንዘብ ትእክብ ንዝብል ከዓ ኣነ ማለት እዩ 50 ዝኾኑ ቻነላት ዝሽየጡ ኣዳልየ ኣለኹ ማለት እዩ። እዞም ቻነላት እዚኣቶም 1,000 ሳብስክራይበር ኣለዎም፣ 4,000 ሰዓት እውን ኣለዎም ማለት እዩ። 4,000 ሰዓት ኣለዎም እንድሕር ደኣ 1,000 ሳብስክራይበር ሃልይዎም ሞኒታይዝ ዝኾኑ እዮም። ዝኾነ ይኹን ኮፒራይት ፀገም ዘይብሎም ቻነላት 50 ቻነላት ኣዳልየ ኣለኹ ማለት እዩ። እንድሕር ደኣ ክትረኽቡኒ ተደሊኹም በዛ ትርእይዋ ዘለኹም ኢንስታግራም ኣቲኹም ቻነል ክገዝእ ደልየ ኢልኩም ክትሓቱኒ ትኽእሉ ኢኹም። ኣነ እንታይ ዝብል ዕድል እየ ኣዳልየ ዘለኹ መሲልኩም? መጀመርያ ነቶም ገንዘብ ዘለኩም ሰባት ዩቲዩብ ቻነል ትገዝኡ፣ ድሕሪኡ እቶም ክእለት ዘለኩም ሰባት ከዓ ብኢንስታግራም ፀሓፉለይ። እንድሕር ደኣ ክእለት ኣብ ዩቲዩብ ክሰርሕ ይኽእል እየ ትብሉ ተኾንኩም ከዓ ነቶም ዩቲዩብ ቻነል ዝገዝኡ ሰባት ኣነ ነቶም ፍልጠት ዘለኩም ሰባት ከራኽበኩም ይኽእል እየ። ስለዚ ከራኽበኩም ከለኹ ገሊኹም ብገንዘብኩም ገሊኹም ብፍልጠትኩም ክሰርሑ ትኽእሉ ማለት እዩ። እንድሕር ደኣ ገንዘብ ኣለኒ ኦፍኮርስ ኣብ ዩቲዩብ እውን ክሰርሕ ይኽእል እየ፣ ሓሳባት ኣለኒ ትብል ተኾንኩም ከዓ በዛ ትርእይዋ ዘለኹም ኢንስታግራም ፀሓፉለይ ኢኹም ማለት እዩ። ንኩልኻትኩም ከስተኣናግደኩም እየ ማለት እዩ። ሶ እዘን 50 ቻነላት ክሳብ ሕጂ ሓሙሽተ ቻነል ሸይጠ ኣለኹ ማለት እዩ። 45 ጀሚረን ዘለዋ ዝሓለፈ ሰሙን እየ ምሻጥ ጀሚረ ዘለኹ ማለት እዩ። ስለዚ እቶም ክሸጡ ትኽእሉ ሰባት ከም ደላላ እንድሕር ደኣ ኣብ መንጎ ኣትኹም ክሰርሑ ትኽእሉ ሰባት ተሊኹም እውን በዛ ኢንስታግራም ፀሓፉለይ ኢኹም ማለት እዩ። ስለዚ 1,000 ሳብስክራይበር 4,000 ሰዓት ክትብሉ ዓመታት ካብ ትወስዱ ካባይ ሓንቲ ቻነል ብምግዛእ ካሜራ ብምግዛእ ብቐጥታ ናብቲ ስራሕኩም ክትኣትውሉ ትኽእሉ ባይታ ኢና ፈጢርና ዘለና ማለት እዩ። ብተወሳኺ ዋጋ ክትሓቱኒ ትኽእሉ ኢኹም። እቲ ዋጋ ካብ 1,000 ሳብስክራይበር ክሳብ 10,000 ሳብስክራይበር ዘለዎ ቻነላት እቲ ዘሎ፣ ስለዚ እቲ ዋግኡ እውን ይፈላለ እዩ። ኣብ ውሽጡ እውን ገንዘብ ዘለዎ ኣሎ። ስለዚ ኣብዛ ትርእይዋ ዘለኹም ቴሌግራም ኣቲኹም @money1962 ብምባል ኣቲኹም ኣባላት ብምዃን ኣብኡ እቲ ዋጋ ዝርዝር ክመፀልኩም እዩ ማለት እዩ። ኣብኡ ክትከታተሉ ትኽእሉ ኢኹም። ክትገዝኡ ተደሊኹም ከዓ ብኢንስታግራም ክትረኽቡኒ ትኽእሉ ኢኹም ማለት እዩ። ኣብ ቀጻሊ ብኻልእ ቪድዮ ክንራኸብ ኢና። ክሳብ ሽዑ ሰላም፣ ሰናይ ቀኒ እዩ። የቐንየለይ። ትርጉም ፋራ ሰሓቶ መን ኣሎ ዝሓርበቶ? ፋራ ክበሃል ከሎ ቦታ ጥራይ ዝመስሎ ካበይ እዩ ኣይትበሎ ርእሱ እዩ።